ከመይ ኣለኹም ኩልኹም ኤርትራውያን? ሎሚ ኣብዚኣ ወፂኤ ክዛረበላ ዝደለኹዋ ጉዳይ ኣገዳሲት ጉዳይ ስለ ዝኾነት፣ ነጥበ መቐይሮ እውን ከምፅእ ዝኽእል ሕቶ ብምዃኑ፣ ኩልኹም ነዚ ጉዳይ እዚ ክትፈልጡ ይግባእ ካብ ዝብል እዩ። ሓደ ሓርበኛ ህይወቱ ንሓቂ ክብጁ ተዳልዩ ምህላዉ ኣብ ኤርትራ ንምግላጽ እዩ። እወ፣ ሓደ ካብቶም ፍሉጣት ሰበ ስልጣን ናይ ኤርትራ፣ ሓደ ካብቶም ገዳይም ተጋደልቲ ዝኾነ፣ ሓደ ብኹሉ ኣብ ኣሜሪካን ኣብ ወጻኢን ትምህርቱ ዝጸገበ፣ ግን ኣብ መዕፈኒ ስርዓት ኢሳያስ ክጸንሕ ዝተገደደ፣ ሎሚ ግን ይኣኽለኒ ኢሉ ነቲ ሓቂ ብዛዕባ ኢሳያስ ኣብ ኣስመራ ኮይኑ ኣቃሊዑ ኣሎ። ንሱ ድማ ሚኒስተር ብርሃነ ኣብርሀ፣ ሚኒስተር ፋይናንስ ነበር እዩ። ሚኒስተር ፋይናንስ ነበር ብርሃነ ኣብርሀ ሓደ መጽሓፍ ንኢሳያስ ዘቃልዕ ብክልተ ክፋል ገይሩ ኣሕቲሙ ኣሎ። እዚ መጽሓፍ እዚ ንወጻኢ ክወጽእ እሞ ኣብ ደገ ክሕተም ብምስጢር ነቲ ጉዳይ እቲ ድሕሪ ምግባሩ መወዳእታ ሕጂ እቲ ሓቂ ይውጻእ፣ ኣነ ድማ ነቲ ሓቂ ክስዋእ ወይ ክብጆ ድልው እየ ኢሉ ኣሎ ማለት እዩ። እዚ ናይ ሚኒስተር ብርሃነ ፍሉይ ጌርና ክንዛረበሉ ዝደለኹሉ ምኽንያት፣ ኣለውና ኣብ ውሽጢ ኤርትራ ንኢሳያስ ከቃልዑን ዕርቃኑ ከውፅዎ ቅሩባት ዝኾኑ ደቂ ሃገር ኣለዉ። ኩሉ ሰብ ዝደቀሰ ኣይኮነን። መስዋእቲ እዩ ዝጽበዮ ዘሎ ሚኒስተር ብርሃነ ድሕሪ እዚ መጽሓፍ እዚ። ምኽንያቱ እዚ መጽሓፍ እዚ ንኢሳያስ ኣብ ስራሕ ደኺሙ ኣሎ ኣይኮነን ዝብሎ። ሰራቂ እዩ፣ ቀጣፊ እዩ፣ መታለሊ እዩ፣ ቀታሊ እዩ እዩ ዝብሎ። ንዓና መሳርሕቱ ንነዊሕ ዓመታት ዘታለለና፣ ንህዝቡ ዘታለለ፣ ንኹሉ ዘታለለ ሓደ ሕሙም እዩ ዝብሎ። ሓደ ቃላት ኣየኾምስዕን እዩ ብርሃነ ብርሀ። እዚ 450 ዝቀራረብ ገጽ ዘለዎ መጽሓፍ እዚ ዝመጽእ ዘሎ ሰሙን ወፂኡ ክሕተም እዩ። ድሮ እቲ መጽሓፍ እቲ እንታይ ከም ዝመስል ኣብ ገለ ዌብሳይታት ወፂኡ ኣሎ። ትሕዝትኡ እውን ገሌና ረኺብናዮ ኣለና። እቲ ትሕዝቶ እቲ ንኢሳያስ ክሳብ ሰላይ ናይ CIA ምንባሩ ካልኦት ዝዛረቡሉ ሓቅነት ከም ዘለዎ እዩ ዝጠቅስ። ኢሳያስ ህዝቢ ዓንቂፉ ናይ ህዝቢ ደም ክመጽእ ዝደሊ ምዃኑ ይገልጽ። ንሱ ጥራይ ዘይኮነስ ምስ ኢትዮጵያ ንኤርትራ ክሕውሳ ካብ ቀደም መደብ ከም ዘለዎ ሎሚ ገሃድ ከም ዘሎ ካብ ሰነዳት ምስጢር ዝተረኽበ ምዃኑ የቃልዖ ኣሎ። ምናልባት እዚ መጽሓፍ እዚ ክወጽእ ከሎ ሚኒስተር ብርሃነ ካልኦት ዘይበልዎ ኣይክብልን እዩ፣ ሓድሽ ነገሩን የብሉን ይኸውን። ምናልባት ኣብቲ እሱ ዝፈልጦ ጥራይ፣ እሱ ጥራይ ዝፈልጦ ትሕዝቶ ናይቲ ስራሕ ካልእ መደባት ኣቃሊዑ ክኸውን ይኽእል። እቲ ቁም ነገር ግን ትሕዝቶ ናይቲ መጽሓፍ ሓድሽ ድዩ ኣይሓድሽን፣ ስለምንታይ ክሳብ ሎሚ ኣጽንሕዎ ኣየጽንሖን፣ ንምንታይ ዝብል ኣይኮነን። እዚ ሰብ እዚ ኣብ ከብዲ ጸላኢ፣ ኣብ ከብዲ ቶም ሓረድቲ ኮይኑ እዩ ዝዛረቦ ዘሎ። ንመጀመርያ ግዜ ከምዚ ዓይነት እዚ ካብ ሓደ ናይ መንግስቲ በዓል ስልጣን ዝመጽእ ዘሎ ስለ ዝኾነ ንኹልና መተባብዒ እዩ። ሃየ ህዝቢ ኣቃልዕዎ፣ ኣነ እዚኣ ናይ ሞት ደወለይ እያ፣ ክገብራ ድማ ንመስዋእቲ ቅሩብ እየ ምባሉ እዩ። ኣብ ኣስመራ ኮይኑ እዩ ዝጽሕፎ ዘሎ። ኣብ ገዝኡ ኮፍ ኢሉ ዝመጸ ይምጻእ ኢሉ ዝጸሓፎ መጽሓፍ እዩ። ብዙሓት ለሚንናዮ ኢና፣ ይጽንሓልካ፣ እስኻ ብህይወት ክትህልወልና ንደሊ ነቲ ቃልሲ ኢልናዮ ኔርና። ንሱ ግን ኣይፋል ኢሉ። ክሳብ መዓስ ኢና ንፈርሕ? ዝገበረ ይግበር እዩ ዝብሉ። ድሮ በዓልቲ ቤቱ ኣልማዝ ኣብ ቤት ማእሰርቲ ካብ ትገብር ዳርጋ ዓመትን ፈረቓን ሓሊፍዋ ኣሎ። ሰለስተ ደቁ፣ ኣርባዕተ ደቁ ክዝኽትሙ እዮም ማለት እዩ። ንሱ እውን ኣብቲ ብዙሓት ዝኣተውዎ መዳጎኒታት ኣትዩ ህጣሙ ኣይክርከብን እዩ። ሚኒስተር ብርሃነ ኣብ ወጻኢ ብስራሕ ይኹን ብኻልእ ናይ ምምልላስ ዕድል ዝነበሮን ዝገበረን እዩ። ትረፍ ንዝበልዎ እውን ኣይተርፍን፣ ኣብ ዓደይ እያ እታ ሞት ኢሉ ዝገበረ እዩ። ልክዕ ከም ኣቦና ሓጂ ሙሳ ዝገበርዎ ሓቂ ምዝራብ ኣይንፈርሕን ኢና፣ ክንዛረብ ኢና፣ መንግስቲ ኢዱ የልዕል ካብ ስራሕና፣ ዋላ ሓንቲ ፍርቂ ዘረባ የብልናን ኢሎም ነቲ ክመጾም ዝኽእል ሓደጋ ተጻዊሮም ምኻዶም ንኹልና ክንብርትዕን ኣንጻር ኢሳያስ ክንትስእን ዘተባብዑና ሚኒስተር ብርሃነ ድማ ብዝያዳ ደረጃ ነዚ ገይሩ ኣሎ። ብመጽሓፍ እሞ ኣብ ስራሕ ዝጎደለ ነገር ዘይኮነስ ኢሳያስ ተመን ምዃኑ፣ ኢሳያስ ጨካን ምዃኑ፣ ንሃገር ኣዕንይዋ ምዃኑ ይገልጽ። ድሕሪ እዚኣ ዘረባ እዚኣ እቶም ኣኽላባት ኢሳያስ ዝኾኑ ከም በዓል ናይ ጸጥታ ኣባላት በዓል ወዲ ካሳ፣ ኣብርሃ ካሳ፣ በዓል ስሞን ገብረድንግል፣ በዓል ናይ ህግደፍ ሓለፍቲ ኣልኣሚን፣ የማነ ገብረኣብ፣ ሓጎስ ክሻ ዝኣመሰሉ መጺኦም ስግኡን ህይወቱን ዘልዚሎም ክበልዑ እዮም፣ ንኣኽላባት ክህብዎ እዮም። ከም በዓል የማነ ገብረመስቀል ቻርሊ ድማ ብዜናታቶም ገይሮም ነቲ ሓሶት ኣብ ምዝርጋሕ ክኣትዉ እዮም። ግን ጅግና ሓርበኛ እንታይ ከም ዝመጾ ፈሊጡ ስለ ዝኾነ፣ ጅግና ዘብሎን ሓርበኛ ዘብሎን ንህይወቱ ክስውእ ስለ ዝኾነ፣ ብርሃነ ኣብርሀ ድማ ክስዋእ ተቐሪቡ ዘሎ ኣቦና፣ ሓውና፣ መሳርሕትና እዩ። እዚ 70 ረጊጹ ዘሎ ጅግና ገዲም ተጋዳላይ ኣጆኹም ይብል ኣሎ። ንህዝቡን ንኣምላኹን ኣሚኑ ድማ ንቃልሲ ዕጠቑ ይብል ኣሎ። እምቢ በሉ ይብል ኣሎ። እዚ ጻውዒት እዚ ነቶም ውሽጢ ዘለዉ መሳርሕቱ ንሕና እውን ኣለና፣ ሚ ቱ ክብሉ ዘተባብዕ እዩ። ንሕና እውን ኣለና ኣጆኻ ክብልዎ። ኢሳያስ ኣይትንክፈካን እያ ክብሉ ሚኒስተራት ድዮም፣ ሰበ ስልጣን ድዮም፣ ሰብ ሰራዊት ድዮም ብድድ ክብሉ ዝጽውዕ እዩ። ንሱ ተበጅዩ ኣሎ፣ ሽሙ ኣሕሊፉ ሂቡ ኣሎ፣ ንድሕሪት ምምላስ የላን ድሕሪ ሕጂ። ኢሳያስ ፈራሕ እዩ። ናይ ፈራሕ ስነ ኣእምሮ እዩ ዘለዎ። ፊት ንፊት ሓቂ ብሓቂ ገጢሙ፣ መርትዖ ብመርትዖ ገጢሙ ክዛረብ ኣይክእልን እዩ ካብ ቀደም እውን። እንታይ ደኣ ነታ ንግዚኡ ዝገብራ ገይሩ ዘረባ ኣጸቢቑ ደሓር ብድሕሪት ከይዱ እዩ ዝሓርድን ዝቐትልን። ሕጂ እውን ንብርሃነ ብርሀ ከምኣ ክገብሮ እዩ። ንሕና ህዝቡን ንሕና ጸግዑን እንተኾይንናዮ ግን እዚ ሰብ እዚ ኣይትንከፍን እዩ። ኣብ ኩሉ ክነቃልዖ ኢና። ንኣህጉራውያን ውድባት ክንሰድድ ኢና ናይ ጉዳዩ። እዚ ሰብ እዚ ምልክት ናይ እምቢታ ንኢሳያስ ኮይኑ ኣሎ። እዚ ዓቢ መልእኽቲ እዩ። ንሕና ብርሃነ ብርሀ ነዚ ክገብር ከሎ ባዕሉ እንታይ ክገብር እዩ፣ እንታይ ክመርሓና እዩ ኣይኮና ንደሊ ዘለና። ኣጆኹም ተስኡ፣ ሞት ሓንቲ እያ እዩ ዝብል ዘሎ። ስለዚ እምቢ ንበል፣ ከምቲ ሓጂ ሙሳ ምስ ተስኡ መንእሰያት ኣብ ጽርግያታት ወጺኦም ንሕና እውን ምስኦም ኢና ዝበልና፣ ሕጂ እውን ክንብል ኢና። ብርሃነ ብርሀ ዝጎደሎ ኣይነበረን፣ ግን ምእንቲ ሓቂ ጠጠው ክብል ደልዩ ኣሎ። ዝተጋገኽዎ ይኣክል በሃላይ እዩ። ገሌና ካብቲ ሃገር ወጺና ብዙሕ ተዛሪብናን ተንቲንናን ኣቃሊዕናን ኢና ንብል እሞ፣ ናይ ብርሃነ ብርሀ ግን ውሑዳት ዝገበርዎ ነዚ መድረኽ እዚ ዝበቅዕ ልዕሊኡ ዝኾነ ይገብር ኣሎ። እምበኣር እሱ ዘልዓላ ሽግ ሒዝና ኣብ ኩሉ ቦታ ነቃልሓዮ። ብርሃነ ብርሀ ምልክት ኣብያና እዩ። ቢትወደድ ከምኡ ገይሩ 20ን ገለን ዓመት ይገብር። እቶም 15 ፌርሞኦም ኣስፊሮም ንኢሳያስ ተቃዊሞም መስዋእቶም ድማ ተቐቢሎም ኣለዉ። ሕጂ ድማ ወዲ ዓሊ፣ ቅድሚ ገለ ዓመታት ወዲ ዓሊ ከምኡ ገይሩ መስዋእቱ ተቐቢሉ። ሓጂ ሙሳ ከምኡ ገይሮም መስዋእቶም ተቐቢሎም። ኣቡናት መሻይኽ ከምኡ ገይሮም መስዋእቶም ተቐቢሎም፣ ጽዋኦም ሰትዮም። ሎሚ ድማ ብርሃነ ብርሀ ከምኡ ይብል ኣሎ። እስከ እዚኣ ናይ ለውጢ ህሞት ክንገብራ፣ መቐይሮ ክንገብራ ኩልና ንለዓል። ምስ ብርሃነ ብርሀ ንነዊሕ ምስርሐይ የኹርዓኒ። ሓላፍየይን ሓለቓይን ብምንባሩ፣ መሳርሕተይን ብምንባሩ፣ ድሕሪኡ እውን ኣብዚ ኣነ ኣብ ዝገብሮ ዝነበርኩ ቃልሲ ኣጆኻ ቀጽሎ፣ ኣብ ጽቡቕ መገዲ ኣለኻ እንዳበለ ስለ ዘተባብዓኒ እውን የመስግኖ። ኩልና ንዓወት ንኺድ፣ ፍትሒ ይንገስ፣ ንመስዋእቲ ድማ ብለውጢ ንደብሶ። እዚ ወደሓንኩም።